ሰማእቲ ሕድሪ ሃገር ዋልታ ሃገር ንቐውም ሓለዋ ኣብ ቅድመ ግንባር ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብ ሚኒስትሪ ምክልኻል መሰናድኦ መደብ ዋልታ ዕዙዝ ልባዊ ሰላምታና ነቕርበልኩም። ከመይ ቀኒኹም? መዓልትን ከልብን ከይጽዋዕካዮም ይመጹ ምስላ ቀዳሞት እዩ። ደቓይቕ ተደማሚረን ሰዓታት እንክወልዳ፣ ሰዓታት ተደራሪበን ናብ መዓልታት ክሕንበባ እንከለዋ ኢና ምስኣታተን ክንጓየ ቀኒና። ደጊምና ደሓን ዶ ቀኒኹም? መቸም ቅልጣፈን ምትዕጽጻፍን ሓደ ካብ መለለይ ባህርያት ሰራዊት ኤርትራ ምዃኑ ታሪኽ ዝምስክሮ ሓቂ እዩ። ካብዚ ሓቂ እዚ ዝነቐለ መሪሕ ውድብ ህዝባዊ ግንባር ሓርነት ኤርትራ ዘስረጾ ታሪኻዊ ክብርታትከ ክንደይ ይኸውን? ነዚ ታሪኻዊ ሓቅታትን ክብርታትን እዚ ንኽትፈልጥ ግን ናብ ቦታ ክብርን ዕርድታት ጅግንነትን ተጓዒዝካ እተረጋግጾ ሓቂ ክህልወካ ኣለዎ። ብዛዕባ እዚ ጉዕዞ ምውርራስ ኣብ ትሕቲ ዝብል ኣርእስቲ ዝተዳለወ መደብ ክህልወና እዩ። ራብዓይ ግንባር መንእሰያት ዓዲ እንግሊዝ እዮም ምሳና ክጸንሑ። ንኺድ። ኣብ መላእ ዓለም ዘለኻ ህዝቢ ኤርትራ፣ ብማንም ዘይትደሃል ታሪኽ ፈኸራ። ኣብ ስደት ዘለኻ ወትሩ ዓደይ በሃሊ፣ ዓይኒ ዓሳ ኾንካ ከተሕዊ ቁስሊ። ዝኸበርኩም ተኸታተልቲ መደብ ዋልታ፣ ምስ መንእሰያት ማሕበረኮም ኤርትራውያን ለንደን ካብ 3 ክሳብ 20 ለካቲት 2024 ዓመተ ምህረት ናጽነት ኣብ ምምጻእን ምዕቃብን ሓያል መኸተ ኣብ ዝተኻየደሎም ዕርድታት ሰራዊት ኤርትራ፣ ከምኡ ድማ ናይ ህንጻን ልምዓትን ቦታታት ዑደት ኣብ ዘካየድሉ ቅንያት ኣመልኪትና፣ ኣብ ወደባዊት ከተማ ምጽዋዕ ተረኺብና ዘተ ጌርና ኔርና። እዚ ኣብ ዝያዳ ንቕሓት ዘተኮረ ውዳበ፣ ካብ ቀዳማይ ክሳብ ሻዱሻይ ዙርያ ጉጅለ ዑደት ዝቕጽል ኮይኑ፣ ዝተረፉ ጉጅለታት እውን በብግዜኡ ክስዕባ ምዃነን እዩ እቲ ሓበሬታ ዘብርህ። ዕላማ ናይዚ ዑደት፣ ኣባላት ናይዚ ማሕበረኮም ብትምህርቲ ንዝቐስምዎ መሰረታዊ ታሪኽ ኤርትራን ብረታዊ ተጋድሎ ኤርትራን ብኣካል ኣብ ቦታ ፍጻመ ብምምጻእ፣ ካብ ኣርካናት ኣያታቶምን ኣቦታቶምን ንኽሰምዕዎን ዝያዳ ንኽጭብጥዎን እዩ። እቲ ቀንዲ እንታይ ዘድሊ ኣብ ዲያስፖራ እቲ ምጥርናፍ እዩ። መጀመርያ ክንውደብ ተኾይና፣ ክንነቅሕ እውን ኣለና፣ ክንዓጥቕ ኣለና። እቲ ንዓጥቆ ከዓ ታሪኽና እዩ። ምኽንያቱ ሕጂ ዘሎ ቃልሲ ናይ ታሪኽ እዩ። ታሪኽ ምድምሳስን ታሪኽካ ምዕቃብን፣ ክብርታትና ንምህሳስ ዝግበር ቃልሲ መዳርግቲ የብሉን። ናይ ምዕራባውያን ቴክኖሎጂ ዝተሓወሶ ብዙሕ ነገራት፣ ብዙሕ ሓንጎል ዝፈሰሶ ታሪኽና ኣህሲስካ፣ ሃገር ኣልቦ ሕብረተሰብ ከም ዘይነበርና፣ ቃልሲ ከም ዘሕለፍና ንምግባር ዝግበር ምንቅስቓስ ሰፊሕ እዩ። ኣብ ስደት ኢና ደኣ ዘለና እምበር፣ ንሕና ቀልብናን ልብናን መንፈስናን ኩሉ ሻዕ ምስ ህዝብና፣ መንግስትናን ሰራዊትናን እዩ። እዚ ግሩፕ እዚ እቲ ዕላምኡ መጀመርያ እሱ ክነቅሕ ክኽእል ኣለዎ፣ እሱ ክፈልጥ ክኽእል ኣለዎ። እሱ ኣብቲ ታሪኻዊ ቦታታት በጺሑ ስንቂ ክሰንቕ ክኽእል ኣለዎ። ነቲ ዝመጽእ ዘሎ መንእሰይ፣ ኣብ ወጻኢ ዘሎ መንእሰይ ታሪኹ ቁሩብ ተገሊሉ ስለ ዘሎ ካብ ዓዱ፣ ጠርኒፍካ ኣብ ሓደ ኣምጺእኻ፣ ሓደ ዕዉት ዝኾነ ስራሕ ንምስራሕ። ምኽንያቱ ኣብ ነፍሲ ወከፍ ስድራ ቤትሲ ደቅና ኣለዉ። ደቅና ተዘየለዉ ከኣ ደቂ ኣዕሩኽትና ገለ ኣለዉ። ንሪኦ ኢና እቲ ኩነታት። ስለዚ ብዝሰፍሐ ኣብቲ መንነትናን ባህልናን ክብርታትናን ናብ ወለድና፣ ናብ ደቅናን ደቂ ደቅናን ነሕልፈሉ መንገዲ ክንሰርሕ ከም ዘለና ሓላፍነት ተዋሂቡና ኣሎ ማለት እዩ። ታሪኽ ኣቦታትና፣ ታሪኽ ጀጋኑ፣ ዝተሰውእሉን ዝሰንከሉን ቦታ ብእግርኻ ክትረግጾ ብጣዕሚ ዓቢ ዕድለኛታት ኢና ንሕና። ከምዚ ከማና እውን ብዙሓት ዝደልይዎ ዕድላት ኣለዉ፣ ክበጽሕዎ ዝደልዩ። ንዖም እውን ከምኡ ሒዝናዮም ክንመጽእ፣ እዚ ዓድኹም፣ እዚ ኣቦኹም ዝተሰውኣሉ፣ እዚ ኣዴኹም ዝተሰውኣትሉ ክትብሎም ብጣዕሚ ዕድለኛታት ኢና ንሕና። ንኣብነት ኮይናስ ከይድና ነቶም ኣብኡ ዘለዉ ከኣ ክንነግሮም ከምዚ ጌርና፣ ኪዱ ከኣ ንስኹም ከምዚ ግበሩ ክንብልሲ ንበቅዕ ኣለና ማለት እዩ። ሕጂ እቲ ውዳቤታት ብጎነጽ ብሓይሊ ዘይኮነሲ ብኣፍልጦ ብትዕግስቲ ንህዝቢ ኣስተማሚርካ ኣብ ናትካ መንገዲ ንምእታው። ሕጂ እሞ ኸኣ ዕጽፊ እዩ ክኸይድ ማለት እዩ። ምኽንያቱ ብዙሕ ነገራት ኢና ርኢና። ብዙሕ ኣነ መጽሓፍ ወይ ከኣ ብወረ ተዘይኮይኑ ማዕረ ክንደይ ምረት ከም ዘሕለፈ ሰራዊትና ብተግባር ስለ ዝረኣናዮ፣ I don't know፣ ምስ 20 ዓመታት ከምኡ ኢልካ ናቕፋ ንምክልኻል ዝተገብረ እሞ ብኢድካ ትስንድወሉ ዕርዲ ርኢና። ናይ ብሓቂ ከመይ እዮም፣ እንታይ እዮም፣ ሰባት ድዮም እዚኦም ትብል ዋላ። ኣብ ስደት ዘለኻ ኣብ መላእ ዓለም ስራሕ ቅያ ኢኻ ናይ ታሪክ ቀለም። ተሓበነለይ ኣምሃ ኤሪትራ ብቑለ ሓደ ልቢ ደቂ ሓንቲ ስድራ። ተሓበነለይ ኣምሃ ኤሪትራ ዘርኢ ሓንቲ ልቢ ፍረ ሓንቲ ስድራ። ንድሕሪት ምልስ ኢልና ምስ እንርኢ፣ እዞም ዜጋታት ኣብቲ ዝቕመጥዋ ሃገር ኮይኖም ኣብ ሃገራዊ ቃልሲ በቦይኑ ዓይነት ብድሆታት ክገጥሙ ዝጸንሑ ምዃኖም ኢና ንርኢ። ከም መርኣያ ኣብ ሃገሮም ዘለዎም ፍቕርን ጦብላሕታን ንምግላጽ ድማ ናብ ዕርድታት ናቕፋ፣ ባድመ፣ ግንባር ጊንዳዕ፣ ኣፍዓበት፣ ዓዲ ያዕቆብ፣ ግንባር ሰሓርቲ፣ ዓዲ ሓውሻ፣ ግንባር ደቀምሓረ፣ ዴዳ፣ ሓወልቲ ሰማእታት ሻምብቆ፣ ገንፈሎም፣ ዓሽሮም፣ ባረንቱን ዝኣመሰሉን ኣብ ምምጻእን ምዕቃብን ናጽነት ከቢድ ርብርብ ዝተኻየደሎም ሰፈር ጀጋኑ ብምብጻሕ፣ ካብ ዘዝምልከቶም ኣካላት ሰፊሕ መብርህን ሓበሬታን ተዋሂብዎም። ብዛዕባ ሓያሎ ቅያታት እውን ተዘንትዩሎም። ምስቲ ኣብ ዕርድታቱ ጸኒዑ ዝርከብ ሰራዊት ኤርትራ ኢሂን ምሂን ተባሃሂሎም፣ ኣዕሊሎም፣ ሓበሬታ ተለዋዊጦም፣ ኩነታት ሰራዊት ኤርትራ ብቐረባ ንኽዕዘቡ እውን ዕድል ረኺቦም። ሓፈሻዊ ትዕዝብቶም ከመይ ከም ዝነበረ ንምፍላጥ ኣብ ዘዘራረብናሉ እዋን ብኸምዚ ዝስዕብ ገሊጾምልና። ሃገር ማለት ኩሉ ሃገር እዩ። ኣብ ኤርትራ ኢና ንዛረብ ዘለና ሕጂ። ፈርከሽከሽ ዝበለ ሃገር ኣሎ፣ ድልዱል ሃገር ከኣ ኣሎ። ሰራዊት እውን ከምኡ ማለት እዩ። ብጉቦ፣ ብሓሶት፣ ብስርቂ ዝተጨማለቐ ሰራዊት ኣሎ። ሰራዊት እዩ ሽሙ፣ ኩሉ ሰራዊት እዩ። ናይ ኤርትራ ግን ነዛ ብልጭልጭ ትብል ዓለም ገዲፉ ሃገረይ ልዕሊ ኩሉ። ህዝቢ ኤርትራ፣ ሰራዊት ኤርትራን ፈላሊኻ ክትሪኦ ኣይትኽእልን ኢኻ። ሰራዊት ኤርትራ ማለት ህዝቢ ኤርትራ እዩ። ብምሉእ ህዝቢ ኤርትራ ሰራዊት እዩ። ናብ ሃገር ተመጺና ኸኣ ሃገር ኤርትራ ኣዴና ማለት እዩ። ኣብ ዓለም ሓንቲ ኣደ እያ ዘላትካ። ንዓና ኸኣ ነዞም ኣብ ዘለና ኤርትራውያን ሓንቲ ሃገር እያ ዘላትና። ሰራዊት ኤርትራን ህዝቢ ኤርትራን እንድሕር ኢልካ ብዛዕባ ክስታይ ተትዛረብ ምሓሸ ይብል ኣነ። ብዛዕባ ኣካላት ሰውነት ወዲ ሰብ ብኸምኡ እንተዝግለጽ ይብል ማለት እዩ። ኩሉ ዝተተሓሓዘ እዩ። ብዘይ እቲ ሓደ፣ እቲ ሓደ ኣይሰርሕን እዩ ማለት እዩ። እንታይ ተማሂረ ካብዚ ዝሓለፍናዮ ጉዕዞ ካብ ዓዲ ዓዲ፣ ካብ ሓደ ሓላፊ፣ እቲ ሓደ ካብ ሓደ ዝበለጸ፣ እቲ ሓደ ካብ ሓደ ዝበለጸ፣ እቲ መረዳእታ ከዓ ሓደ፣ እቲ ዝብሉኻ ከዓ ሓደ። ሕጂ ብዙሓት ከም ሓደ ክትኮን ትኾንካ ኣብቲ ክብርታት ናይ ህዝባዊ ግንባር ኣብኡ ተላቢስካ ምስ ትሰርሕ ናይ ሓባራዊ መረዳእታ ከዓ ምስ ዝህልወካ ኣብ ሓደ ህርመት ከይድካ ክትሰርሕ ትኽእል። ገለ ገለ ከምዚ ከማና ክበጽሑ ዝኸዱስ ሓቲቶሞም፣ ኣብዚ ሲ ረዳት ወይ ድማ ደብሪኹም ሪዘርቫስ ነይሮም ዶ? እወ ነይሮምና። መን እዮም ተተባህለ፣ እቶም ብጾትና ኣብቲ ኢና ቀቢርናዮም ዘለና። ስለዚ እቶም ብጾትና ኣለና ኣብዚ ስለ ዝብሉና፣ ንስዓቶም ሞራል እንዳገበርና ኢና ነዚ ቦታ ነውሕሶ ነይርና ገለ ዝብል። ሕጂ ብቓል እውን ክትገልጾ ኣይትኽእልን ኢኻ እቲ ኣብኡ ዝነበረ። ብሓፈሽኡ ሃገር ማለት ኩልንትናና ማለት እዩ። ብዘይ ሃገር ከኣ ክብረት የለን። ኣብ ዝኸድካ ኸድካ ብዘይ ሃገርካ ክብረት የለን። ስለዚ እቲ ኩሉ ጽቡቕ ትገልጾ ወይ እቲ ኩሉ ነገራት ካብቲ ውሽጢ ኣውጺና ከምዚ፣ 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 ከምዚ ኢልና ንብሎ ኣብ ውሽጢ እታ ሃገር እዩ ዘሎ። ስለዚ ሃገርና ማለት ኩልንትናና ማለት ንዓና። ከምዚ ውዒልካ ተሓዲርካስ ካልእ ፍሉይ ታሪኽ ትሰምዕ። ምሻሎ ኩሉ ህዝቢ ኤርትራ ወይ ኩሉ ቦታታት ህዝቢ ኤርትራ ዝቕመጦስ ታሪኽ ኣለዎ ማለት ትብል። ብፍላይ እቲ ጎቦታት፣ እቲ ገለ፣ ወላ ንበዓል ኮነሬል ሓቲተዮም እዮም ምሳና ዝኸዱ ነይሮም። ልክዕ በቃ ንስኻ ደይኮንካ ትሓቕፎምስ እሶም ሓቒፎምኻ ከዱ። ወላ እቲ ዕላሎም። ኣብኡ ምስ ከድካ ምስ ረኣኻዮም ከኣ መመሊስካ ድርዒ ትውስኽ። ዓቕሚ ናይ ሰራዊት፣ ብቕዓት ናይ ሰራዊት፣ ናይ መሪሕነት ምሉእ ከም ዘሎ ናይ ዓይኒ መሰኻኽር ኢና። እዞም ኣብ ለንደን ዝምቕማጦም ኤርትራውያን መንእሰያት፣ ብተበግሶኦምን ውዳቤ ማሕበረኮምን ናብ ሃገሮም ዝመጹ ዜጋታት ኮይኖም፣ ኣብ ዝተንቀሳቐስሉ ኩሉ ቦታታት ብሓለፍቲ ግንባር፣ ሓለፍትን ኣባላትን ሰራዊት፣ ኣካላት ምምሕዳር፣ ነበርቲ ናይቲ ከባቢ ሓበሬታን መብርህን እናተዋህቦም፣ ኣብ ሓልሓለ፣ ዓዲ ሃሎ፣ ባጽዕን ካልኦት ቦታታትን ከም ፋብሪካ ፕላስቲክ፣ ምርባሕ ከብቲ፣ ሕርሻን ዘራእትን፣ ዲጋታትን ዝኣመሰሉ ህንጻውን ልምዓታውን መደባት እውን ተዓዚቦም። ካብ ነብሰይ ኣትሒዘ ኣነ ሃገራዊት መትከላዊት ኤርትራዊት እየ። ስለዚ እሳቶም ከኣ ከም ናተይ ዕላማ ስለ ዘለዎም፣ ድውረስናዮ ውርሻ ስለ ዘሎ ከኣ ካብ ህዝባዊ ግንባር፣ ስለዚ ወላ ሓንቲ ተሻቒለሎም ኣይፈልጥን እየ። ምኽንያቱ ሃገሮም የውሕሱ ኣለዉ፣ ይሕልዉ ኣለዉ፣ ይሃንጹ ኣለዉ። ክሳብ ሕጂ ከኣ ሃገር ከኣ ልኡላውነታ ከኣ ኣብ ቦታ ኣሎ። እቲ ኩሉ ነገራት ኣብኡ ዝፍጸም ዝነበረ፣ ከመይ ገይሮም ሓሊፎሞ? እቲ ድፋዓት ዝሰርሕዎ፣ እቲ ድፋዓት ከመይ ገይሮም ሰሪሖሞ? ሕጂ ዕንጨይቲ ወዲቓ ጸኒሓትና ሓንቲ ዓባይ፣ ሽዑ ተጸዋዊዕና፣ እዚኣ ዕንጨይቲ ኢልናስ ክልተ ሰብ ኣልዕልዋ ነይሩ። ንሕና ሽዱሽተ ሸውዓተ ኮይንና ኣልዒልናያ። እዛ ዕንጨይቲ ብዙሕ ዝገበረት ዕንጨይቲ እያ። ክንዲ ከቢድ ምዃኑ። ሕጂ እዚ እቲ ድፋዓት ስኒ ካበይ ናበይን ኣልዒሎም ነዛ ዕንጨይቲ ኣብ ላዕሊ ሰቒሎም ከመይ ገይሮም ድፋዕ ዝሰርሑ ነይሮም? ብጽልማት ከኣ እቲ ምግቢ ከመይ የምጽዎ ነይሮም? እቲ ኩሉ ነገራት ክትሪኦ እንከለኻ ብጣዕሚ ጀጋኑ ምዃኖም ሕቡናት ኢና። እዚ ኩሉ ወራራት 9 ዓመት ክንገብር ታሪኽ ኤርትራ ኣይንፈልጦን ኢና ነይርና። ምኽንያቱስ ብኤርትራውነት፣ ብሃገራውነት፣ ፍቕሪ ህዝቢ፣ ፍቕሪ ሃገር፣ ፍቕሪ መንግስትና ስለ ዝነበረና ኢና ንቃለስ ነይርና እምበር፣ ከምዚ ሕጂ ጥብቕ ዝበለ ታሪኽ ኣይንፈልጥና ነይርና። ሕጂ ብምፍላጥና ከኣ ብጣዕሚ ዘሐጉስ እዩ ማለት እዩ። ኩሉ ነገሮም ምስ ዕጥቆም፣ እቲ ኣቀባብልኦም፣ ሓለወኦም፣ ዋላ ናይ ከመይ ኣለኹም ዝህቡና ዝነበሩ ሰላምታ፣ ናፍቖት ዝዓብለሎ ነይሩ። ንዓና ምስ ረኣዩ ብዙሕ ሓጎስ ርእየሎም ኣብ ገጾም። ስለዚ ሲ ኣዝዩ ኣዝዩ ኤርትራዊ በቃ ኩርዓት እዩ። ንዓና ዓቢ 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 ስንቂ እዮም ኣስኒቖምና ዘለዉ። መሊስና ኸኣ ቃል ኪዳንና ንሕድሰሉን፣ ዓቢ ምግቢ ሒዝና ኢና ንኸይድ ዘለና። በቃ ኣብ መትከሉ ጠጠው ኢሉስ ደድሕሪ ኣያታቱን ኣቦታቱን ኣብ መትከሉ ኮይኑ ሃገሩ ክሃንጽ፣ ከምዚ ብዚ ሰራዊትናሲ ከይደኸሙ፣ ጸሚኤ ከይበሉ፣ ደኺመ ከይበሉ እናሃለ ክንደይ ዓመት ኣብ ጽንዓት፣ ካብኦም ከኣ ንሕና ከኣ ጸኒዕና ከኣ እዚ መጺእና ደሎ ከኣ ብጽንዓት ክንከላኸሎ ኣብ መትከልና ኮይንና። እዚ 35 ኣባላት ዝሓቖፈ ጉጅለ፣ ብውዳቤ ማሕበረኮም መንእሰያት ከተማ ለንደን ዝተበገሰ ኮይኑ፣ ኣባላቱ ነቲ ብጽሑፍ ይኹን ብኻልእ ኣገባብ ዝተማህርዎን ዝቐሰምዎን ፍልጠት ብኣካል ኣብ ሃገሮም ተረኺቦም፣ ካብ ወዓልቱን ኣብ ቦታ ፍጻመ ተረኺቦምን ንኽራጉድዎን ተወሳኺ ሓበሬታን ዛንታን ንኽሰንቁን እዩ ዑደት ወዲቡ። ከም መግለጺ ኣባላት ጉጅለ ድማ፣ ኣብዚ ሃገር ዝሓለፈ ቃልሲ ከቢድ ምዃኑ ብዝያዳ ክግንዘቡ ምኽኣሎም፣ ሰራዊት ኤርትራ ስለ ሃገሩን ህዝቡን ዝገበሮ ተወፋይነት፣ ሓቦን ኒሕን ቀሪቦም ክዕዘቡን ክፈልጡን ዕድል ከም ዝረኸቡ፣ ከምኡ ድማ ኣብ መጻኢ ኣብ ሃገራዊ ጉዳያት ብተወፋይነትን ጽንዓትን ክሰርሑን ዝያዳ ሓላፍነት ክስከሙን ምዃኖም ኣብሪሆም። ብዝለዓለ እቲ ታሪኽና ብኣካልን ብግብርን ኣብቲ ታሪኻዊ ቦታትናን ኣብቲ ደጀናትናን ከድና ብኣካል ርኢናዮ። ስለዚ እዚ ዓቢ ሓላፍነት ኣሰኪምና ኣሎ። ኣነ ዝተሰማዓኒ ነገራት ፍሉይ እዩ። ብፍላይ ብባድመ ጀሚርና፣ ታሪኽ ፈጺሞም ኣብኡ። እቲ ቦታ ኸኣ ታሪኻዊ ኮይኑ። እቶም ታሪኽ ዝፈጸሙ ኸኣ ክሳብ እዚኣ ዕለት እዚኣ ኣብኣ ኮይኖም ኣለዉ። ሰብ ን17 ዓመት ዝተቐመጡ ኣብ ሓደ ቦታ ኣለዉ። ስጋዕ ሕጂ ከኣኒ ከም ታራ መንእሰይ ኮይኖም ንዓና ንምውሓስ ኣብቲ ታሪኻዊ ቦታ ኣለዉ። እዛ ኣብ ማልያና ዘላ መንእሰይ ይንቃሕ፣ ይወደብ፣ ይተዓጠቕ ትብል። ቅድሚ ሕጂ ኣብ እዋን ቃልሲ ሓፋሽ ይንቃሕ፣ ይወደብ፣ ይተዓጠቕ እያ ነይራ። ምኽንያቱ ሙሉእ ህዝቢ ኤርትራ ንቕሓት ክሰንቕ ከም ዘለዎ እያ ነይራ። ሕጂ ግን እቶም ንቕሓት ዝሰነቑ ኦረዲ ኣቦታት ኮይኖም ንሶም ዝወለድዎም ቆልዑት መንእሰይ ብቐሊሉ ተጸላዊ ስለ ዝኾነ፣ እዚ ሕጂ ንሪኦ ዘለና እዋን ድማ እዋን ናይ ብሜድያ ቃልሲ ወይ ከኣ ኣእምሮ ናይ ሰባት ከመይ ጌርካ ተናውጾ እዚ ቃልሲ እዚ እዩ ዘሎ። ስለዚ ቀንዲ ተጸላዊ ኣብዚ ድማ መንእሰይ ወለዶ እዩ። ነዚ መንእሰይ እዚ እምበኣርከስ ካብዚ ዘለዎ ዓዘቕቲ ኣውጺና ንሕና ከኣ ጊዴና ክንገብር ከም ዘለና ሰፍ ዘይብል ሓላፍነት ተሰኪምና ኣለና ማለት እዩ። ኤርትራ ኩሉ መሬታ ታሪኽ እዩ። እዚ በጺሕናዮ ዘለና ሕጂ ብከፊል ውሑድ ቦታ እዩ እምበር፣ ኣብ ኤርትራ ደይነጠበታ ደም ወይ ደይተኸስከሰታ ዓጽሚ፣ ኩላ ቀልሃ ዋላ ዝተኣትውለደ ስኩጆ ዘይብሉ ቦታ የለን። ኩሉ ኤርትራስ ብኸምዚ ዝኸደ እዩ። ምኽንያቱ ካብ 61 ክሳብ 91 ንርእሱ ዝወሰደ፣ ሙሉእ ኤርትራስ ጀጋኑ ወዲቖምሉ እዮም። እዚ ኸኣ ዓብዪ ሓላፍነት እዩ ዘሰክመና። ኤርትራዊ ዜጋ ኣብ ስደት ዘለኻ፣ ውቁጥ ፍቕሪ ሃገር መን እሞ ከማኻ። ብምኽንያት ምዝዛም ዑደት መንእሰያት ማሕበረኮም ለንደን፣ ኣብ ማእከል መዘናግዒ ቴክኖ ጋርደን ኣብ ዝተገብረ ናይ ዘተን ምፍናውን መደብ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ኣብ ምዕቃብ ባህልን ሃገራውነትን ዘተኮረ ሓጺርን ኣማእዛንን ሓሳብ ዝሃበ ክኸውን ከሎ፣ እዞም መንእሰያት ምስ ምሁራት መንእሰያት ኣባላት ሓይልታት ምክልኻል ኤርትራ ኣብ ማሕበራዊ መራኸቢታት ንዝዝርጋሕ ኣንጻር ህዝብን መንግስትን ኤርትራ ዝቐንዐ ናይ ሓሶት ጸለመ ንምምካት ብሓባር ክሰርሑ ዝኽእሉሉ መንገዲ ብሰፊሑ ተመያይጦም። ንሃገራዊ ጉዳይ ኣብ ዝምልከቱ መዳያት እውን ሓሳብ ንሓሳብ ተለዋዊጦም። ኣብ መጻኢ ብዛዕባ ኣባላት እዚ ጉጅለ ብኹላቶም መንግስታዊ ትካላትን ህዝብን ብሕልፊ ድማ ብሓይልታት ምክልኻል ኤርትራ ንዝተገብረሎም ኣቀባብላን ምትሕብባርን ኣድኒቖምን ኣመስጊኖምን። ብሰራዊትና ናይ ባሕሪ ይኹን ናይ ኣጋር ይኹን ናይ ኣየር ይኹንሲ ቀሲንና ኢና ንኸይድ ዘለና። ስክፍታና ሕጂ ኣብቲ ዘለናዮ ግንባር ከመይ ጌርና ኣብ ንቡር ነቲ ሕብረተሰብናን ንዓናን ታሪኽናን ክብርታትናን ንዕቀብ እቲ ዝጽበየና ዘሎ ማለት እዩ። Thank you። ሕድሪ ሰማእታትና ተሰኪምና ኣለና፣ ብዓቢኡ እቲ ዝኸበደ ተሰኪምና ኣለና እሞ ነዚ ንኽንሰርሕ ከኣ ፈጣሪ ይሓግዘና እየ ዝብል። ብዝተረፈ ደጊመ ደጋጊመ ንዓኹም እናመስገንኩ ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ ይብል። ኣብ ስደት ዘለኻ ኣብ መላእ ዓለም ስራሕ ቅያ ኢኻ ናይ ታሪክ ቀለም። ተሓበነለይ ኣምሃ ኤሪትራ ወዲ ሓንቲ ልቢ ፍረ ሓንቲ ስድራ። ተሓበነለይ ኣምሃ ኤሪትራ ወዲ ሓንቲ ልቢ ፍረ ሓንቲ ስድራ። መትከሉ ዘጽንዐ ፍትሕና ምጋሻ፣ ጸርጊ ህዝባና ጥስውን መናገሻ፣ ዘርኢ ጸጋ ማጽሪኡ ዘፋነወ ጋሻ፣ እንሆ ከም ወትሩ ደው ኢሉ እቲ ጅግና። ዘነበ ዝናብ ንሕየትና ዘዘረዮ፣ ማእኮት ጸጋና ባዕሉ ዝጸሓዮ፣ ሕሰብ ወተን ወተን ንርሑቕ ኣሳሊዎ፣ ገና ብንኡሱ ርሑ ዝወፈዮ፣ ርሑ ዝወፈዮ። ዳንጋ በድራጋ መሬቱ ዝሰልም፣ ብደሙ ርሓፁ ማይ ቤቱ ዝቕልም። ኣንበሲት ዝያዳ ሰራሒ ሰላም፣ ዝናር ዕጥቃ ቅያ ዝደጋገም፣ ብዳንጋ በድራጋ መሬታ ትስልም፣ ብደማ ረኻፃን ማይ ቤታ ትብል። ሆየ ንበለሉ ሆየ፣ ሃየ ንበለሉ ሃየ፣ ሆየ ንበለሉ ሆየ። ነዛ ሃገር ዘድሓነ ንበይኑ መትከሉ ኣሚኑ። ሕጂ እውን ገና፣ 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 እቲ ጀዳድ ማዕበል ኣሎ ገና፣ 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 ነዚ ግርማ ሃገር ሕጂ እውን ገና ኣሎ ገና፣ ሓደን ክንዲ ሽሕን ነናሻግ ውላድ ኣሎ ገና፣ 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 ከርጋይ መጻብቦ እናሓደረ ዘስውድ። ንሞት ረጊጹ ዘድሓነ ንዓዱ። ህቡብና ንፋስ ዘውዘፈለ ብኢዱ። ዓቐብ ፈተነ ከም ፍረ ጠቕሊሉ። ሆየ ንበለሉ ሆየ፣ ሃየ ንበለሉ ሃየ፣ ሆየ ንበለሉ ሆየ። ነዛ ሃገር ዘድሓነ ንበይኑ መትከሉ ኣሚኑ። ሕጂ እውን ገና፣ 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 እቲ ጀዳድ ማዕበል ኣሎ ገና፣ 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 ነዚ ግርማ ሃገር ሕጂ እውን ገና ኣሎ ገና፣ ሓደን ክንዲ ሽሕን ነናሻግ ውላድ ኣሎ ገና፣ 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 ከርጋይ መጻብቦ እናሓደረ ዘስውድ። ንሞት ረጊጹ ዘድሓነ ንዓዱ። ህቡብና ንፋስ ዘውዘፈለ ብኢዱ። ዓቐብ ፈተነ ከም ፍረ ጠቕሊሉ። ሆየ ንበለሉ ሆየ፣ ሃየ ንበለሉ ሃየ፣ ሆየ ንበለሉ ሆየ፣ ሃየ ንበለሉ ሃየ፣ ሆየ ንበለሉ ሆየ። ነዛ ሃገር ዘድሓነ ንበይኑ መትከሉ ኣሚኑ። ምስ ድምፅን ልሳንን ሓይልታት ምክልኻል ኤርትራ ዝኾነት መደብ ዋልታ ኢኹም ዘለኹም ዝኸበርኩም ተዓዘብትና። ናብ ታሪኽን ድሕረ ባይታን ዕጥቃዊ ቃልስና ምልስ ኢልና ምስ እንርኢ፣ ኲናት ሕርያና ኮይኑ ኣይፈልጥን። እዛ ዓማጺት ዓለም ግን ኩሉ ግዜ ኣንጻርና ደው ምስ በለት እያ። ኣንጻር ምስ ኤርትራ ዝጻባእ ዝኾነ ይኹን ወገን ንምግጣም እምበኣርከስ፣ ሰራዊት ኤርትራ ካብ መስመር መኸትኡ ነቕ ኢሉ ኣይፈልጥን። ከም ዝዝከር፣ ጸላኢ ኣብ ልዕሊ ሓይልታትና ተጸናጺኑ ዝፍጽሞ መጥቃዕታት እሞ ኸኣ ኣብ ባይታ ድማ ተዓዊትሉ ዘይፈልጥ ቁሉዕ ወራራት ልቢ የብሉን። ንሎሚ ኣብ ሳልሳይ ክፋል መደብ ውዕሎ ዋልታ ንውዕሎ ክፍለ ሰራዊት 39 ኣብ ውግእ ክንፊ ጾሮና 2016 ዓመተ ምህረት ከመይ ከም ዝነበረ ክንርኢ ኢና። ሰናይ ምክትታል። ሰራዊት ኤርትራ ነቲ ዝተፈጸመሉ መጥቃዕቲ እናመከተ ቦታታት ክዓጹን ሓይሊ ወያነ መሳፍሒ ዝኾኖ ገዛእቲ ቦታታት ከይሕዝን ተጓየየ። ሰራዊት ወያነ ብዝረኸቦ ግዝያዊ ጸብለልታ ሞራሉ ሓፍ ኢሉ ስለ ዝነበረ፣ ንቕድሚት ክደፍእ፣ ንየማነ ጸጋም ክመጥጥ፣ ጻዕቂ ደብዳባትን ብዝሒ ሰራዊትን ኣኽቲቱ፣ ኣብ ልዕሊ ወገን ጸቕጢ ክፈጥር ፈተነ። እዚ እልቢ ዘይብሉ ሰራዊት፣ ንቦታ መእዘዚ ካልኣይ ቦጦሎኒ ኣብ ትሕቲ ቁጽጽሩ ኣእትዩ፣ ንሰለስቲኤን ሓይልታት ናይዛ ቦጦሎኒ 360 ዲግሪ ኣኽበበን። ካብ ቀዳመይቲ ቦጦሎኒ ቀጥታዊ ደገፍ ንኸይረኽቡ ድማ፣ ብተደጋጋሚ ህጁማት ኣብ ናይ ፊት ንፊት ኲናት ጸሚዱ ዓብላልነቱ ከርኢ ጸዓረ። ኣባላት እዘን ኣሃዱታት ብተዓጻጻፍነትን ጽንዓትን ተጠማጠሙ። ኣይንሓድሮን ኢና ነይርና እቲ ክሳድ እሱ። ግን ኩነታቱ ምስ ረኣና ንሕና ብኡ ክህበትካ ምዃነን ስለ ዝፈለጥና ተቐዳዲምና ዝወሰድናዮ ስጉምቲ እንተነይሩ ኮይኑ እታ ቦታ እቲኣ ክትተሓዝ ከም ዘለዋ ማኪና ካልኣይ ወራር ማካይን ኣብኣ ተቓጺለን ኣለዋ። ማካይን ኣለዋ እታ ቦታ። እታ ማካይን ተቓጺለንኣ ዘለዋ ወይባ ዘላታ ቦታ ክትተሓዝ ኣለዋ ምስ በልና ቀጥታ እታ ቦታ እሳ ሰለስተ ሰብ ሰጊርና ሒዝናያ። ብድሕሪኡ መልሾም ክልተ ሰብ ስዒቦምና። ብድሕሪኡ እቶም ማእከልነት ጋንታን ሓይልና ኣብኡ ደው ክንብል ስለ ዘይንኽእል መድፋዒታት ጌርናላ ንዓ ንሕና ንድሕሪት ተመሊስና። እቲ ቀንዲ ቦታ ሕጂ በቲ ስለ ዘሎ ማለት እዩ። ብኡ መሰረት ንሳተን ንድሕሪት ገጸን ተመሊሸን እቲ መዓልቲ ነብል ሽዑ ብዛ ናይ ሰዓት 11 ዝብላ ዘሎ ንሳ ምስ ሓዝናያ ኢና ሕጂ ምስታ ቀዳመይቲ ቦጦሎኒ ሰብ ብሰብ ተራኺብና እምበር ቀዳመይቲ ቦጦሎኒ ዝነበረቶ ቦታን እዛ ካልኣይቲ ቦጦሎኒ ዝነበረቶ ቦታን ኣይብልን። ኩላ እታ ቦጦሎኒ ተደምሲሳ እዩ ተባሂሉ ነይሩ። ኣነ ናይ ብሓቂ እቲ ማለትሲ ተዘርክበ እርክብ እንድዩ። ቅድሚ ሕጂ ጸላኢኻ ድፋዕካ ንጸላኢ ኣሕሊፍካ ዘይምሃብ ዝብል ክስታይ ኣሎ። ማለትሲ እቲ ውርሻሲ ተወሪሱ እዩ ናይ ብሓቂ። ብኸመይ እንተልካኒ ልክዕ እቲ ህሞት እቲ ኣተሓዛ ናትና ንዋሕዲ ሰራዊትና ዝመጸ ጸላኢና ኣነጻጺርካ ድፋዕና ኣየድፈርናን። ኣብ ሰለስተ ጉጅለ ኢና ተመዲብና። ሕጂ ንኣብነት ሓይልና ብረን ዝሓዘት ጉጅለ በዚ ትከላኸል፣ መራሕ ሓይሊ ዮሃንስ ካልኣይ ዝነበረ ሓንቲ ጉጅለ ሒዙ ነቲ በዚ ዝወፅእ ይከላኸል፣ ኣነ ከዓ ብቅድሚት ማለት እዩ። ሕጂ ምስተን ሓይታት ናይ ባዕልና ናይ ውሽጥና እውን ቁሩብ ተመጢጥና ስለ ዝነበርና ብልኡኽ ኢና ምስኦም ንራኸብ ነርና ማለት እዩ። ዝኾነ ሓበሬታ ይኹን እንተልዩ ንዝኾነ ንሓድሽ ነገር ለውጢታት እንዳተራኸብና፣ ሕጂ ኣብቲ ጽንዓት እንተመጺና ናይ ብሓቂ ኣብ ከባቢ ኣቲኻ እሞ ከዓ ክንዲ ሰዓታት ኣሃዱ ካበይ ናበይ መጺኡ ክሳብ ዝረድኣካ ዝተገብረ ስንኻ ነኺስካ ናይ ምውጋእ ናይ ምጽናዕ ናይ ብሓቂ እቲ ሰራዊት ምናልባት ተሃዱ ሓድሽ ኣይኮነን፣ ኩሉ ኩናት ፈቲኑ እዩ። ብኡ መገዲ እውን ንዕኡሲ ከም ከቢድ ኣይረኣዮን። መኪትና፣ ተኸላኪልና፣ ተዋጊእና ከዓ መወዳእታ እቲ ኣሃዱ እውን ካብ ከበባ ወፂኡስ ንፀላኢ እቲ ከኽበርና ዝኣተው እውን ኣኽቢርናስ መወዳእታ ዓቢ ክሳራ ኣውሪድናሉ ኢና ማለት እዩ። እቲ እዚ እንተተታሒዙ እቲ መራኸቢ ብናትና ሽዑ ከምዚ ተራ ይኩን ሓላፊ ኢልካ ኣብቲ ኣሃዱና ሽዑ ከምዚ ተጣቢቡ ክስቶ ክትብል ኣይክእልን። በብዓቕማ ሰብ ትጣበብ ነይራ። ኣርባዕተ ነዚ ከባቢ ሰዓት 11 ይኩን ኣብ መንጎ እንዳ ሓደ ዝነበረት ኣብ መንጎና ንዓ ክዓጹ ኢሎም ሸሞንተ ሰብ ገለ ይደይቦም። ሓንቲ ብሬን ሓንቲ ቅጭ ሕርሚ ዘለዎም። በለ ሕጂ ነዚኣ ክዓጽዋ እሞ ንኪድ ተባሂልና። እዚ ተወልደ ብጻይ ኣላኒ ሰለስተ ካልኦት ነይሮምና ኣርባዕተ ወሪድና። ካብኦም ሓደ ኣውዲቕና ነቲኦም ካልእ ኣካል መሊስናዮም። ሕጂ ኣብቲኣ እዚ ሕጂ ብካልእ ሓይሊ ሸነኽ እዮ ማለት እዩ መጺና። ተዋጺና ሕጂ ኣብኡ ንመጽእ ዘለና። በቲ ናይ ቀዳማይ ሓይሊ ከ ሕጂ በዚኣ ሽንጥሮ እዚኣ ከይመጽኡና ከዋርድያ ኣለውና። ነቲ ዋርድያ ከ ሕጂ መን እዩ ምስቲኣን ዘዋህድ? ሓደ ማእከልነት ሓይሊ ኣሎ ኣብኡ። በዚኣ ንዋህድ ነይርና። ማለት ሬድዮ ርክብ ኣይነበረናን ካልእ ኣይነበረን። ስጋብ እዚኣ ምሽመት ረዳት ይመጾ ብከምኡ ኢና ጸኒሕና። ኣብቲ ሓኪም ዝነበረ ሓኪም ኮንካ ኢካ ትጀንን ብሃንሶላ ጌርካ ኣጀካ እንዳባልካ ብከምኡ ሕጂ ነቲ ኣሃዱ ልዕሊ ዓቕማ ዳርጋ ካልኣይቲ ከዛ ዓበየት እንታይ ነይር ቦታ ምግዳፍ። ሕጂ ሓንቲ ግዜ እንታይ ገይረ መስላካ በዚ ሸነክ እዚ ናይ ካልኣይቲ ሓይሊ ዝነበረት ዋርድያ ናይ ቃትሪ ነይራ። እቲኣ ዋርድያ ናይ ቃትሪ ኩሉ ንጸላኢ ንየማንና ምስ ከደ፣ ነዚኣ ቦታ እዚኣ ንግዳፋ ገለ ኣይንግዳፋን ክልተ ሰብ ንግበረላ ተባሂልና። ክልተ ሰብ ምስ ገበረልና ብታንኪ ገይሮም ነቲኦም ክልተ ሰብ ርእሶም ምስ ተቃልቃለ ታንኪ ተኪሶም ኣብ ክልተ ሰብ። በል በላ ብድሕሪኡ ከማን ኣይገደፍናያን። ነዚኣ ቦታ እዚኣ ሕጂ ብከምዚኣ ንሰራዊት ምጽማም ቦታካ ዘይምግዳፍ ሽዑ ገዲፍናዮ እንተዝርከቡ ነቲ ቦታ ወላ ንሕና ወጻና ግን ነዚ ከተኣምልስከ ክንደይ ተከፍሎ እንተ ኢልካ ናይ ብሓቂ ነቲ ኣሃዱ ጽቡቅ ጽንዓት ከም ዘገበረት ወይ እቲ ንሕና ብክልተ ሕሳብ ንሰምዕ ዝነበርና ብግብሪ ከም ዘርእናዮ ኢና ሽዑ ዝፈልጥ ኣነ። እዚኣ ቦጦሎኒ እዚኣ ኣብቲ እንዳ እዚ እዩ እቲ መጥቃዕቲ ገይርዎ። ሕጂ እንዳ እዚ ኸኣ ድሕሪት እዩ ዘሎ። እተን ሓይልታት ግን ኣብ ቀዋሚ ቦታአን እየን ነይረን። ሰለስቲአን ሓይልታት ንምሉእ መዓልቲ ኣብ ቀዋሚ ቦታአን ኮይነን 360 ዲግሪ ተኸቢበን እየን ነቲ ስጉምትታት ወሲደንኦ ነይረን። በዚኣ ሓንቲ በጠሎኒ ገልጸልካ ከለኹ፣ በቲኣ ካልኣይቲ በጠሎኒ ማለት እዩ። እቲኣ ቀዳመይቲ በጠሎኒ፣ እቲ ዝበዝሐ መጥቃዕቲ ናብኣ እዩ ነይሩ። ልክዕ ሰዓት 5 ኢድ ብኢድ ኣብ ዝኾነሉ ኣሃዱታት ሓሊፈን ኣብ መሕደሪአን ከለዋ፣ በቲ መስለኹ ቦታ ሰሊኹ፣ ንድሕሪኡ ገዲፍወን ነቲአን ኣሃዱታት ነይረን። ብጉያ እዩ ነይሩ። ብኣካል እኳ ኣሎ፣ እዚኣ መሰል ክገልጾ እቲ ነበረ። ግን፣ ንሕና እውን እቲኦም፣ ኣነ ከም ሓኪም ሕጂ ልክዕ እቲኣ ቀዳመይቲ ምስ ተተኮሰት፣ እቲኦም ንውሽጢ ኣቲና፣ ናብቲ እዚኦም ብጾት ዘለዎ እዩ። ኣብኡ እንትርእየናስ ከም ጎሞዳ፣ ከም ልክዕ ከምዚ ናይ ጻጸ ተሰሪዖምሲ ውትፍ ኢሎምና። ሕጂ ዕድል ደይህብ ንኽትወዳደብ ዋላ ንኽትዝርጋሕ ዕድል ደይህብ ሃንደበትነት እዩ እቲ መጥቃዕቲ ነይሩ። ኣብ ከምዚ ኩነታት እንታይ እቲኣ ብልጫ ተመኩሮ ኲናት ወሳኒ። እቲ ኣሃዱ እንታይ እዩ? ምኩር እዩ። ዳርጋ ዕድሚኡ ምሉእ እቲ ኣሃዱ ካብተን ኣርካናት ኣሃዱታት ኣብዚ ሃገር ዘለዋ እዩ። ኣይተሸገረን። ቀጥታ ኣብ ስጉምቲ ምውሳድ፣ ኣብ መጥቃዕቲ፣ ኣብ ምጥምጣም ኣትዩ። ምስ ከምዚ ሕጂ፣ መጀርሲ ኣጋጣሚ ምሳይ ነይሩ፣ እዚ ሓለቓ ስታፍ ናይቲ ኣበጠሎኒ ነበረ። ሰራዊት ኢትዮጵያ ደም እንድሕሪ ርእዩ ደው ኣይብልን እዩ ኢሉ ካላሽን ካብ ሓደ ኣባል ምንጥል ኣቢሉ እንዳረኣኹዎ ሰለስተ የውድቕ። ሓደ 28 ዝኾኑ ጽግዕ ኢሎምና፣ ዳርጋ ብኢዶም ክሕዙና ቀሪቦም ነበሩ። እንታይ ኮይኖም? ተመሊሶም። ሕጂ ጸላኢ እንታይ ገይሩ? ኣብ መወዳእታ እታ ናትና መእዘዚትን እተን ኣጥዋር እተን ዝበልኩካ ዝነበረት ሕጃን ንዓ ክሕዛ ገለ ንእሽቶ ሓበሬታ ረኺቡ ክኸውን ይኽእል እዩ። ቅድም እውን ነይሩ ክኸውን ይኽእል እዩ፣ ካብ ገለን ካብ ገለን። ንዓ ንመወዳእታ ንዓ ክሕዛ እዩ ፈቲኑ። ካብኣ እውን እታ ኣጥዋርና ካብኡ ይውፅኡ ሰባት ጌርና ሰናዱቅ ናብተን ማሽን ዕድሉ ይርኢ ነይሮም፣ ይከታተሉ ነይሮም። ናብኣ ክደፍእ ምስ ደለየ፣ ካብታ ካልኣይ ሓይሊ ዲ መሰል ተክለ ዝበሃል ኣሎ፣ ሕጂ ሓለቃ ስታፍ ኣሎ። ምሳይ ነይሩ። ዳርጋ ክልና ብራትና ሒድና ናታ ቦታ ብውሱና ሰባት፣ ከም ተውሕስ ጌርና እንታ መሃንሽሙ ማለት እዩ። ወባዕልና ዳርጋ ብመሃንሽሙ እቲና ማለት እዩ። ኣብ ምትኳስ ከላሽን ኣቲና። ብሬን ቡምባ ካብኡ ወላ ቅጭ ሕርሞ ከይተረፋ ኣብታ ደረኸምና ብረትና ቀያርና። እቶም ኣብኡ ዝመፁ ዘፍኩም ዝብለኩም ዓርፎ ኣብ ስጉምቲ ምውሳድ ኣቲና ሻዕ። ንእንጎበቶ ከይተንከፈ ትኽ ኢሉ ንመስሓል ይሓሊፉ። እዛ ጋንታ እዚኣ ኣብ ውሽጡ ከላ ጌና እዚ 0 ሰዓት ክትኮስ ከሎ፣ በዓል ታባ ሃዋርያ እዚ እንዳ ማርያም፣ ኣብያ ዘላ እዛ ጋንታ እዚኣ ማለት እዩ። ነዘን ክልተ ጋንታ እዚአን ከዓ ትኽ ኢሉ ኣብ ርእሲአን ወዲቕወን ማለት እዩ። ከምዚ ምስ ወደቐን እቲ ዝኣክል ከምቲ ዝኾነ ሰራዊት ምክልኻል ዝገብሮ ሰሪሐን ማለት እዩ። ሰሪሐን ኣብ መወዳእታ ልዕሊ ዓቕመን ስለ ዝነበረን ንሕና ናብ ዓዲ ሾ ከም ሰግራ ከም ዘለወን ጌርና እዘን ክልተ ጋንታ እዚአን። ድሮ እታ ሓንቲ ጋንታ እቲኣ ከዓ ካብቲ ዝነበራቶ ናይ ቅድሚት ቦታኣ ወፂኣ ናብ ዓዲ ሾ ክንጥርነፍ ከም ዘለና ጌርና ማለት እዩ። ኣብ ዓዲ ሾ ክንጥርነፍ ጌርና ተደረብቲ ስለያ በራጊት ነይረናና ማለት እዩ። እዚ ቦታ እዚ ብኸምኡ እዩ ዝሕሎ ነይሩ። ብኸምኡ እዩ ተታሒዙ ነይሩ። ስለያ በራጊት ከዓ ምሳና ነይረን ማለት እዩ። ኣብዚ ካብ ሰዓት 5:10 ክሳብ ሰዓት 8 ኣብኣ ውዒለን ማለት እዩ። እዋ፣ ዝኣክል ከም ዝኾነ ሰብ ዝኸፍሎ፣ ከም ዝኾነ ውግእ ዘካይዶ ከዓ ዝኣኽለን ከፊለን ተዋጊአን ማለት እዩ። ብፍላይ በታ ኣነ ዝነበርክዎ ሓይሊ፣ ቀዳማይ ብርጌድ፣ ቀዳማይ ቦጦሎኒ፣ ካልኣይቲ ሓይሊ ማለት እዩ፣ ክሳብ ን13 ግዜ ዝኸውን መጥቃዕቲ ፈቲንና። ሕጂ 13 ግዜ መጥቃዕቲ ከጥቅዕ ከሎ ጸላኢ፣ እቲ ዓቕሚ ናታ ሓይሊ 16 ዓቕሙ ሰብ እዩ ነይርዎ። ግን ኩሉ ከምዚ ዝበልካዮ እንታይ ነይሩ እቲ ወኒ፣ እንታይ እቲ ዕላማ፣ ወይ እንታይ ስለ ዝኾነ እዩ እዚ 15 ወይ 16 ሰብስ ን500 ዝኣኽሉ ሰራዊት ደው ከብል ዝኸኣለ እንተኢልካ ግን፣ ኣነ ክነግረካሲ እንታይ ኢሎም ኣጋጣሚ ድሕሪ እቲ ኩነታት፣ ህዝቢ ቆልዓ ከይድዋ ሓንቲ ሰበይቲ ከይዳ ናብ ትግራይስ እንታይ ኢሎማ? ምንጹጽላይ እምበር ሰብ ክንቀሳቐስ ኣይረኣናን። ምናልባት ምንጹጽላይ ናይ ኤርትራ ይትኩሱ ከይኮኑ ብረት ኢሎማ። ምኽንያቱ ንሕና ንጸላኢ ዓቕምታትና ክነርእዮ ኣይደለናን። ሙሉእ ምንቅስቓስና ኸኣ ስዉር ነይሩ። ስዉር ስለ ዝነበረ ኸኣ ካበይ ትትኮስ ኣላ፣ በየን ትሃርሞም ኣላ፣ በየን ሓደ ነቲ ቦታ ኣዚና ክስታይ ጌርና ኢና ንሕና። ምኽንያቱ ምስቲ ዓቕምታትና፣ ብተፍትሽን ብምንቅስቓሳትን ነፍሲ ወከፍ ገረብን ነፍሲ ወከፍ ስንጭሮን ነፍሲ ወከፍ በዓትን ኣጽኒዕናዮ ኢና። ስለዚ ንሕና ነቲ ቦታ ከም ከብዲ ኢድና ሒዝናዮ ወይ ፈሊጥናዮ ስለ ዝጸናሕና፣ በየን ኮንካ ናበይ ትሃርም፣ በየን ኮንካ ትወጽእ፣ በየን ትንቀሳቐስ፣ ኩሉ ስለ ዘበልናዮ ጸላኢ ኣይኮነን ክሃርመና፣ ርእስና እውን ኣይረኣየን። ስለዚ ጽንዓት ነይሩ፣ ኒሕ ነይሩ፣ ሓቦ። ምኽንያቱ ካብዚ ወጺኻ ናበይ ኢኻ ክትከይድ? እታ ደሓር ዝወሰደ ናይ ምሽት ክብዚ ኢላ ነይራ። ሕጂ ኣብቲ ናይ ከምዚ ዓይነት እዝን ቁጽጽር ተበቲኩ ናይታ በጠሎኒ ምሉእ ምሉእ ተኸቢባ ጸኒዓ ነቲ ቦታ ካይለቀቃትን ነጸላኣይ ሓኒቃ ብምሓዝን ነቲ ድፋዕ ከተውሕስ ዝኸኣለት ብፍላይ እታ ዓቢ ተራ ዝተጻወተት እታ ካልኣይ በጠሎኒ እያ ማለት እዩ። እታ ናትና በጠሎኒ ሓደ ሬጅመንት ምሉእ 500 ከባቢ መጺእዋ፣ ግን እቲ መጥቃዕቲ ፊት ብፊት እዩ ነይሩ፣ ግንባር ብግንባር እዩ ነይሩ። ብድሕሪት ዝሰለካ ኣይነበረን። ብኩሊት እውን ዳርጋ ኩሉ ዓጺናዮ ስለ ዝጸናሕና፣ እቲ ውግእ ዋላ ክብደት ይህልዎ እምበር፣ ከተማርሖን ከተኣልዩን ጽገም ኣይነበረናን ንሕና ማለት። ሕጂ እቲ ዓቢ ክብደቱን እቲ ሸጊሪና ዝነበረ እታ ናይ ካልኣይ በጠሎኒ እቲ ዝዓቢ ነገር እዩ ነይሩ። ሕጂ እቲ ቅርጺ መሬት እንዲ ጊናይ፣ እቲ ቅርጺ መሬት ኣዝዩ ጊናይ እዩ። ኣብ ነንሕድሕደን ሓይልታት ይኹን በጠሎንታት ዘተኣሳስር ኣይኮነን። ሃጓፋት ነይርዎ እዩ፣ ክፉት ቦታታት ነይርዎ እዩ። እንታይ ደኣ ጉጅለታት እንዳሰደድካ ወይ ስለያታት እንዳሰደድካ ኢኻ ሎሚ በቲ ትሓድር፣ ንዑ ገዲፍካ ጽባሕ በቲ ትሓድር እንዳገበርካ። ስለዚ ንዘጥቅዕ ኣሃዱ ኣዝዩ ምቹእ እዩ እቲ ቦታ። ሕጂ ነዚ ኢኻ ጸላኢ ወይ ወያነ ተበሊጽሃሉ ወይ ነዚ ክስታይ ገይርሃሉ ማለት እዩ። ከምቲ ኣተሓሕዛ ክፉት ቦታ ብጻዕቂ ምንባሩ፣ እቲ ቅርጺ መሬት ዘተኣሳስር ዘይምዃኑ፣ ንጸላኢ ኣብ ልዕሊ ወገን ኣትዩ ኣጥቂዑ ከቢድ ክሳራ ከውርደሉ ዝለዓለ ግደ ዝጻወት እቲ ቅርጺ መሬት ማለት፣ ንዘጥቅዕ ሓይሊ ማለት። ኲናት ናቱ መስርሕ ኣለዎ። ሰራዊት፣ ወገን፣ ቁጽሪ ብዘየገድስ፣ ክንድቲ ክኾኖ ዘለዎ እናተራብሑ፣ ብጸብለልታ ሰብን ኣጽዋርን ናይቲ እኹል ታዕሊም ዝወሰደን፣ ገለ እውን ብኣታላሊ ስብከት ተዓሲቡ ዝመጸን ሰራዊት ከይተዳህለ፣ ድፋዓቱ ከይለቐቐ፣ ንብዕጽፍጻፍ ዝዛይዶ ጸላኢ ምትዕጽጻፍን ስንኻ ነኺስካ ምውጋእን ጥራይ በቲ ኤርትራዊ ልምዲ። እቶም ክፍልታት ናይ ብሓቂ ተዋጊኦም እዮም። ገሊኦም ሰለስተ ግዜ፣ ክልተ ግዜ ተወጊኦም ከለዉ እዮም ዝዋግኡ። ነታ ነብሶም ከድሕኑ ክዋግኡ እዮም ውዒሎም። እቲ ናይ ሓድሽ ዓዲ ብሓስሓሶን ብጸሊም ቀላይን ዝደየበ ጸላኢ ብቐጥታ ትኽ ኢሉ ቆሪጹ፣ እቲ ሓደ ንእንዳ ማርያም ተጸጊዑ ዝኣተወ ልክዕ ኣብቲ ስሒት በጺሑ። እቲ ገሊኡ ሻምበላት ከኣኒ ብሓስሓሶን ብጸሊም ቀላይን ዝመጸ ምስታ በጠሎን ዝነበረት ምሉእ መዓልቲ ክዋጋእ እዩ ውዒሉ። ምሉእ መዓልቲ ክዋጋእ ውዒሉ፣ እቶም በጠሎን እውን ካብኡ ኣይወጹን። ምኽንያቱ እዚ የማናይ ሓሊፍዎም ኣሎ፣ ብየማኖም ሓሊፍዎም ኣሎ፣ ብጸጋሞም ዘሎ ኣዓግትዎ ኣለዉ፣ ዋላ ነቲ ዝሓለፈ እውን እንዳመለሱ እዮም ክቃለሱ ውዒሎም። እታ ብእንዳ ማርያም ደንበ ሓይሽ ዘላ ኣሃዱ ሙሉእ ብሙሉእ ተኸርዲና እያ። እተን ሰለስተ ሓይሊ ሙሉእ ብሙሉእ ተኸርዲና እየን። ክኣትዋ ኣይክእላ፣ ክወጻ ኣይክእላ። ኣብ መወዳእታ ናይዚኦም እውን ሬድዮ ኣይነበሮምን፣ ባትሪ ስለ ዘይነበረ። እዋእ፣ ህላዌኣ ጠፊኡና እታ ቦጦሎኒ። ኣላ ድያ የላን? ምኽንያቱ ጸላኢ ሓሊፍዋ ገምገም ገርገራ በጺሑ ኣሎ። በቲ ኣስሒት በጺሑ ንገምገም፣ ንመስሓል ገጹ ተገምጊሙ ኣሎ። እዛ ቦጦሎኒ እዚኣ እሞ ኮፍ ኢላ ኣብኡ እንታይ ክትገብር? ሕጂ መወዳእታ ህላዌኣ ኣይጠፍኣና እዛ ቦጦሎኒ። ህላዌኣ ምስ ጠፍኣና ብማዕዶ ብመንጽር ክሻፋታት ክንርኢ እንከለና እውን ገለ ሰብ ንርኢ ይመስለና። እቲ ብቅድሚኣ ዝመጸ ጸላኢ ከኣኒ ጸማዲ ተኹሲ ጥራሕ እዩ ገይሩ እምበር መጥቃዕቲ ይፈጸመን። That's why እንታይ ኮይና እዛ ቦጦሎኒ በይ ኣትያ? ሬድዮ ርክብ ዝበሃል ነገር የለን፣ ካልእ ዝበሃል የለን። ሕጂ ንጸላኢ ምሉእ ምሉእ ከምኡ ምስ ገበረ፣ እቲ ዓቢ ነገር ኣብቲ ዘልየካዮ ቦታካ ጸኒዕካ ምምካት እያ ነይራ። ተረዲእካኒ? መለሲ ብድሕሬና ተጠውዩ ብጎኒ መጺእና፣ ኣሃ፣ በዚ ካልእ ሰራዊት ሰለፍ ኣለ ኢልካ ናይ መርዓድን ናይ ሽበራን ካልእ ኣብቲ ሰራዊትና ኣብቲ ኣባላትና ኣይነበረን። ዓቢ ጽንዓትን ቆራጽነትን እዩ ነይሩ። እዚ ጸላኢ እዚ ሲ ብዝመጸ እንተመጺኡ ሲ ክንመክቱ ንኽእል ኢልና ኢሉ እቲ ሰብ ኩሉ፣ ዋላ እቲ ሰብ ዝነበረ ዝባድሐ ምኩር ሰብ ብምዃኑ ጸገም ኣይነበረን። ሕጂ ንዑ፣ እቲ ሃንደበትነት ብድሕሪት ብከፋታት ቦታ ክጽወት ዝኸለ ኩሉ ኣጺና ኢና። እቲ ብኩሊት ክመጽእ ዝኽእል ንሕና ብኣንጻሩ ሲ ኣብ ረብሓና ከም ዝውዕል ውሱናት ሰባት ጌርካ ብክልተ ጎኒ ከም ዝሃርሙ እቲ ናይ ምስላክን ኣብ መንጎ ኮንካ ናይ ምፍንጣስን ከካልም ዝሓሰቡን ከም ዝፈሽል ጌርና ኢና። ብውሱን ሰብ፣ ንሱ በዛ ዓቕሚ ነይሩ፣ ንሕና ግን ብውሱናት ሰባት ጌርና ብኩሊት ሰሊኮም ብጎኒ ከም ዝሃርምዎ እንደገበርና ከም ዝድረት ኣብ ውሱን ቦታ ኢና ጌርና። ምስቲ ረኺብዎ ዝነበረ ሃንደበትነት ክጥቀምሉ ኣይከኣላን። ንሱ እውን ቅልጣፈ ኣይነበሩን። ርእሰ ተኣማምነት እውን ኣይነበሩን። ንሱ ጥራይ ዘይኮነንሲ፣ ነቲ ሰራዊት ሒዝዎም ዝመጸው፣ ነቲ ኲናት ከሳተፉ ዝመጸው፣ ብዛዕባ እቲ ኩነታት ዝፈልጡ ነገርን እኩል ሓበሬታን ኣይነበሩን። ናይ ምድንጋር ሓበሬታ ሂቦም እዮም። ብኩሉ መኣድን ምስ መጸ፣ እቲ ከፋታ ትብለካ ዘለኹ፣ ክልተ ሰብ ጌርናሲ፣ ብኔው ብድሕሪኡ ከም ዝተጸወዩ ጌርና፣ በቲ ከፋት ቦታ ናጻ እዮም፣ ብኡ ከይዶም፣ ብድሕሪኡ ተኩስና። በቲ ክልተ ጎኒ ማለት። ሕጂ ንሱ እንታይ ይገብር? ማቻም ብድሕሪት የካልቡ፣ ናብ ከባቢ ኣቱ ኣለኹ ኢሉ ኣድሊቁ ናብ ሓደ ከም ዝጥረፍ ገይሩ። በዚኣ ኮይኖም፣ በዛ ሽንጭሮ እዚኣ ትኩሱሎም ዕጉግ እንዳበሉ ብሓንቲ ምስ ተኣከቡ፣ ክልተ ሰብ ሰዲዶም ብኔው ጠውዮም እዮም ቡምባ ደእትዉ ነይሮም። እእኩብዎ ብብሬናት ገይሮም፣ ጸላኢ ምስ ተኮሱሉ ዓቕሉ ምስ ጸበቦ ብሓንቲ ጸግዒ ወይ ሓንቲ ኩጀት ወይ ሓንቲ ሽንጭሮ ምስ ተኣከበ፣ ሰለስተ ኣርባዕተ ሰባት ስድድ ኣቢሎም ቡምባ እዮም ደእትውሉ ነይሮም። ሕጂ እዚ ንባዕሉ ቀሊል ነገር ኣይኮነን። ምኽንያቱ ዓውደ ውግእ ሰብ ይደሊ። ንላዕለዎት ኣዘዝቲ ሰራዊት ኩነታት ናይተን ኣብ ከበባ ዝኣተዋ ሓይልታት ተኸወሎም። ኣብ ሕድሕድ እተን ኣብ ኲናት ዝተጸምዳ ቦጦሎኒታት ርክብ ስለ ዘይነበረ እውን፣ ህላውነት ሕድሕድ ምፍላጥ ናብ ዜሮ ተኽእሎ ወረደ። ሕጂ ኣብኡ ዝተጠቐምናሉ ተክኒክ ነይሩ። እንታይ እቲ ተክኒክ? ንኣብነት፣ እዛ ገርገራ ዝነበረት ካልኣይቲ ቦጦሎኒ ናይ ቀዳማይ ብርጌድ 39 ኣብ ፍጹም ከበባ ጸላኢ ኣትያ ነይራ። ምኽንያቱ፣ እዚ ተባታቲኹ፣ ሬድዮ ርክብ የብላን፣ እቲ እንዳ እዚ ተታሒዙ፣ እዘን ሰለስተ ሓይሊ ደኣ ከመይ ገይረን ህላወ ናይቲ ብርጌድ የረጋግጻ እንተ ኢልና፣ ሓንቲ ሓይሊ ናይ ቀዳመይቲ ቦጦሎኒ ናይ ወዲ ኣስፍሃ ማለት እዩ፣ ናይ ማጼን፣ ምስታ ናይ እንዳ ክልተ ካልኣይቲ ቦጦሎኒ ኣብ መንጎኦም ክልተ ሰብ ገይሮም፣ ህላወ ናይተን ኣሃርቱ ናይተን ክልተ ቦጦሎኒ ኣብ ቦትአን ከም ዘለዋን ንሳ ኸኣ ኣብ ቦታኣ ክትነክስ ከም ዘለዋን ምርድዳእ እንዳተገብረ ውዒሉ። ሕጂ ህላዌና ብምንታይ ኢና ነረጋግጽ ውዒልና ማለት እዩ? ንሳ ኣብ ቦታኣ ክትከውን ከም ዘለዋ፣ እታ ቦጦሎኒ ብጸጋማ ኣብ ዓዲ ኣርባዕተ ዘላ ናትና ቦጦሎኒ ኸኣ ምስኣ ከም ዘላ፣ ዝኾነ ቦታ ኣሕሊፋ ከም ዘይትህብን በዞም ክልተ መልእኽትታት ዝወሃሃቡ ብሰብ ጌርና ክንመሓላልፎ ውዒልና ማለት እዩ። ኣብ መጨረሻ ሰዓት 2ን ገለን ገለ ከምኡ ጸላኢ ነታ ቦታ ከምኡ ንጥቀመላ ዝነበርና ብብዝሒ መጺኡ ከጥቅዕ፣ ረዳት ናትና ወገን ከኣ ካብ ማይ ጨና ተበጊሱ ስለ ዝመጸ ሃንደበት ኣብኡ ክልቲኡ ምስ ምዑይ ሓይሉ ተራኺቡ ተራጺሙ ማለት እዩ። እቲ ሳልሰይቲ ሓይሊ ኣብ ማእከል ኢና ነይርና። ኣብ ማእከል ነይርና፣ እቲ ቦታ ናትና ቅሩብ ንውሽጢ እቲ ኢልካ ንግሆ ንመሬት ተበሪህካላ ንድሕሪት ኢካ ትወጽእ። ንሕና ሕጂ ሓሙሽተ ከምቲ ልሙድ ቅድም ዘነበረ ካብቲ ኣብ ቦታ ወጺና። ሕጂ ውጽኢና ስጋብ ጽቡቅ ገይሩ ይበርህ እቲ መሬት፣ ናብዚ ከውሊ ጌርካ ማንጻፍካ ኣቀሚጥካ ስጋብ ዝበርህ ኣብኡ ኢካ ትጽበ። እዚአን ክልተ ሕጂ ብክልተ ጫፍ ዘለዋ ቀዳመይቲ ሓይልን ካልኣይቲ ሓይሊ ስጋብ ንሕና ካብቲ ቦታ ንወጽእ ንሰን የማንና ጸጋምና ዘለዋ ብሰብ እምበር ብሬድዮ ጌርካ ኣይትራኸብን ካብኡ። እቲ ዝገርመካ ግን እቲ ተጠቕሙሉ ታሽሚ፣ ምኽንያቱ ሬድዮ የብሎምን። ሬድዮ ስለ ዘይብሎም ኣብ ነንሕድሕዶም ከ እንታይ ገይሮም ይራኸቡ? እዚኦም ሓደ ሌዘን እዮም ኣውፂኦም። እታ ሓንቲ ሓይሊ ተለኣኣኻይ ኣምፂኣ፣ እታ ኣብ ማእከል ዘላ ሓይሊ ተለኣኣኻይ ገይራ፣ እታ ብወሰን ዘላ ሓይሊ ከዓ ተለኣኣኻይ ገይራ። ነቲ ማእከል ዘሎ መራሕ ሓይሊ ጠርንፈና፣ ኩሉ ሓበሬታ ናባኻ ብየማንን ጸጋምን ክንሰድ ኢልና ብተለኣኣኽቲ። እሱ እመጾም ከምዚኣ ብብሉ፣ እቲ እመጽእ መልእኽቲ ሒዙ፣ ከምዚኣ ኢሉ መልእኽቲ ሒዙ ከኣ ምለስ። እቶም ማእከላት ሓይሊ ብጫፍ ዘለዉ ከም ንራኸቦም፣ ከም ንተኣሳሰሮም ዝገበርና፣ ኣብ መወዳእታ ጸላኢ እታ ናይ ኣብ መንጎ ክልቲኣን እውን ቆሪጽዋ እዩ ማለት እዩ። ኣታ ኣብ መንጎ ናይ ጸሊም ቀላይ ገይሩ ደይቡ፣ ንካልኣይን ንቀዳማይን ኣብ መንጎ ኣትዩ እዩ። እዚ ንሕጂ ንባዕሉ እውን ክትተኣሳሰር ክትራኸብ እውን ሓደ ሽግር ፈጢሩ እዩ ማለት ኣብ መወዳእታ። እዚ ክገብር ከሎ ምስቲ ናህሪ ሽዓ ንግሆ ዝነበሩ፣ ንግሆ ገይርዋ እንተትኸውን፣ እቲ ኲናት ካልእ መልክዕ ምሓዘ። ውሳነ ላዕለዎት ኣዘዝቲ ኣብዚ እዋን እንታይ ኮነ? ኣብ መወዳእታ ነረጋግጾ ነገር እንተልዩ፣ ናይ ምሸት ሰዓት 3:30 4 ክኸውን ከሎ ምስ በዓል ወዲ ለተ ተረዳዲእና፣ እታ ብሪጌድ ከተጥቅዕ እሞኒ ገርገራን ደምበ ሓይሽን ሓዊሱ ኩሉ እቲ መዳፍዕና ኩሉ ክዓልብ፣ ተን ታንክታት ከኣ ዝባን ኮይነን ከኣ ንዕኡ ክቆልጦ ኢና ወዲእና። ስለዚ በዓል ወዲ መለስ ተኸታተሉ፣ ደብደባትና ውድእ ምስ ኣበልና ከተጥቅዑ ኢኹም ምስ በልናዮም ደብደባት ይጅምር። ደብደባት ምስ ጀመሩ ወዲ መለስ ድውለልና፣ ሓንሳብ ጽንሑ፣ ሓንሳብ ጽንሑ፣ ኣብዛ ደምበ ሓይሽ ታወጠሎኒ ከይትህሉ፣ ምኽንያቱ ምንቅስቓስ ርኢ ኣለኹ ብለና። ናይ ሎሚ መሰናድኦ መደብ ዋልታ ነዚ ክትከታተልዎ ዝጸናሕኩም ይመስል ነይሩ። ኣብ ዝመጽእ ምድላዋትና ብፍልይ ዝበለ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ። ሰላም።